ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎ ዜግነት ዶ መንነት ንሓደ ሰብ ወዲ መንነቱ ዶ ቀርቦ ዋላስ ወዲ ሃገሩ ወይ ዜግነቱ ተዛረብቲ ትግርኛ ናይ ኤርትራን ኢትዮጵያ ክልል ትግራይን ኣሕዋት ዲና ቅድሚ ናብቲ ትንተናዊ መልሰይ ምእታወይ ኣሕፅር ኣቢልና በብሓደ ትርጉም ዜግነትን መንነትን ክንሪኦ። ዜግነት ክልተ ዓይነት ዜግነት እዩ ዘሎ። እቲ ሓደ ከም ስደተኛ ወይ ብስራሕ ምክንያት ተንቀሳቒስካ ኣብ ካልእ ሃገር ትወሃቦ ብሕጊ ዝተማእኸለ ዜግነት ወይ ሲቲዝንሺፕ እዩ። እቲ ካልኣይ ብመሰረት ብሄርካ ወይ ኣብ ሃገረ ብሄርካ ተወሊድካ ትወሃቦ መሰል ናይ ዜግነት ወይ ናሽናሊቲ እዩ። ነዚ ሓሳብ ብናይ ኤርትራዊ ሕብረተሰብ ምስ ነሰንዮ ሓደ ካብ ኤርትራውያን ስድራ ቤት ብሄረ ትግርኛ ዝተወልደ ህፃን ብመሰረት ትውልዱ ዜግነቱ ወይ ናሽናሊቲኡ ኤርትራዊ እዩ። ነዚ ኢንተርናሽናል ካስተመሪ ሎው ወይ ሃገራዊ ሕጊ እንዳባ ገሊፅዎ ኣሎ። ተወሳኺ እዚ ሕጊ ከም ዘመልክቶ ወለዲ ሓደ ሰብ ዜግነቶም ካብ ዝተፈላለዩ ሃገራት ንዝኸውን ናይ ሓዲኦም ዜግነት ወይ ናሽናሊቲ ክህልዎ ግድን እዩ። ሓደ ብሄረ ትግርኛ ተሰዲዱ ድዩ ዋላ ብስራሕ ተንቀሳቒሱ ኣብ ካልእ ሃገር ንሱ ኮነ ደቁ ዝረኽብዎ ዜግነት ሲቲዝንሺፕ ተባሂሉ ይፅዋዕ። ምናልባት ሓደ ሰብ ልዕሊ ሓደ ሲቲዝንሺፕ ወይ ዜግነት ክህልዎ ይኽእል እዩ። እንተ ናሽናሊቲ ወይ ዜግነት ግን ልዕሊ ሓደ ክህልዎ ዘለዎ ተኽእሎ ኣዝዩ ፀቢብ እዩ። ኣብ ውሽጢ ሓንቲ ሃገር ክንዲ ዝሃለኻ ብሄራት ሃሉ ብስም ናይ ሓንቲ ሃገር ዜግነት ኢኻ ትፅዋዕ። ዜግነት ሕጋዊ ርክብ ናይ ውልቀ ሰባትን መንግስትን እዩ። ኣብ ኤርትራ 9 ብሄራት እንተሃልየን ደቂ ዘን 9 ብሄራት ናሽናሊቲ ወይ ዜግነት ናይ ኤርትራ ኣለዎም። ኤርትራዊ፣ ኤርትራዊት፣ ኤርትራውያን ተባሂሎም ይፅውዑ። ኣብ ኣቐዲሙ ዝነበረ ሕጊ እንዳባ ደቂ 40 ዝበሃል ሕጊ ነይሩ። እዚ ሕጊ ሓደ ሰብ 40 ኮነ ልዕሊ 40 ዓመታት ዝተቐመጠ ዜግነት ወይ ሲቲዝንሺፕ ይወሃቦ ዝብል ሕጊ እዩ። ክንዮዚ ናይ ዜግነት ኮነ ብሄር መረዳእታ ክህልወና ምስ እንደሊ ኣብዛ ቻነል ዜግነት ወይ ብሄር ኣብ ዝብል ኣርእስቲ ኣቲና ንስማዓዮ። መንነት መን እየ፣ መን ኢና፣ መን ኢኻ፣ መን ኢኺ፣ መን ኢኹም፣ መን ኢኽን። ኣቐዲምና ክንሪኦ ከም ፀናሕና መን እንታይነትካ ኮነ እንታይነት ካልኦት ንምግላፅ ዝጥቀመሉ ቃል እዩ። ንሓደ ቃል ነት ምስ ዝውሰኸሉ ናብ ሓሳባት ዓብይ ኣሎ ማለት እዩ። እቲ ቃል ካብ ዝትርጎም ቃል ናብ ዝትንተን ሓሳባት ይዓቢ። ገለ ኣብነታት ክንርኢ ምስ ንደሊ ናፃ ናፅነት፣ ሓራ ሓርነት፣ ልዑል ወይ ልኡል ለዓላውነት ለኣላውነት፣ ሓደ ሓድነት፣ ሰማዕት ሰማዕትነት፣ መን መንነት፣ ዜጋ ዜግነት፣ ኣነ ኣንነት ወዘተ። ዋላ ትርጉም መንነት ርዱእ ይኹን ኣብ ትንታነ በፂሕካ ግን ዓብይ ምስሕሓት ክፈጥር ዝኽእል ኣርእስቲ እዩ። ስለዚ ብዛዕባ መንነት ክትዛረብ እንተኮይንካ ቀዳማይ ክትቕልበሉ ዘለካ ብዛዕባ ኣየናይ መንነት ትዛረብ ከም ዘለኻ ምፍላጥ እዩ። ንኣብነት ክልተ ሰባት ብዛዕባ መንነት ይማገቱ ሃልዮም እቲ ሓደ ኣብ ውልቃዊ መንነት ኣተኪሩ እቲ ካልኣይ ኣብ ሃገራዊ መንነት ኣተኪሮም ይማገቱ እንተለዉ፣ ከምኡ እውን እቲ ሓደ ኣብ ማሕበራዊ መንነት እቲ ካልኣይ ኣብ ሃገራዊ መንነት ኮነ ውልቃዊ መንነት ኣተኪሩ ይማገቱ እንተለዉ ክሰማምዑ ዘይሕሰብ እዩ። ብዘይብኡ ዋላ እኳ እቲ ዝበፅሕዎ ጫፍ ሓደ ይኹን
መንነት ብዓይኒ ምሁራት ናይ ፖለቲካል ሳይንስ ማሕበራዊ ትምህርቲ ምሁራት ስነ አእምሮን አንትሮፖሎጂስትን ወይ ስነ ሰብን በብናቶም መገዲዮም ዝጥምትዎ ወይ ዝጓዓዝዎ ምዝኣልኢና ዘለና አርእስቲ ዝሳነ ዓይነት መንነት ማሕበራዊ መንነት እዩ። አርእስትና ዜግነት ዶ መንነት ይቀርበካ ብምዃኑ ዜግነት ሓደ ካብ ሃገራዊ መንነት ወይ ሃገራዊ ክብሪ ብምዃኑ አየናይ ይቀርበካ ኢልካ ክትወዳድሮ ዳርጋ ፎኪስ አርእስቲ እዩ። ከምኡውን ዜግነት ሓደ ካብ ውልቃዊ መንነትካ ብምዃኑ ምስ አርእስቲ ጠቕሊሉ ኣይሰማማዕን እዩ። ሓደ ሰብ እናፈለጠ ክፅይቕ ወይ ብዘይ መረዳእታ ግን ክማጎተሉ ይኽእል እዩ። ውልቃዊ መንነት ክሳብቲ ዝደቀቐ መግለፂ መለለይ እምነት ሞያን ካልእን ናይ ሓደ ውልቀ ሰብ እዩ። ስም ዓዲ ወለዲ ሓው ሓፍቲ ዝምድንኡ ዕድመ መልክዕ ዜግነት ብሄር ማሕበራዊ መንነት ወዘተ ክኾኑ ይኽእሉ። ጥራሕ ብዛዕባ እቲ ሰብ ሓቀኛታት ምስሉ ጠባዩ እምነታቱ ወዘተ ይኹኑ። ማሕበራዊ መንነት እቲ ቀንዲ ንመንነትን ዜግነትን ዝፈልዮም ሓሳብ ዶብ እዩ። ዜግነት ጂኦግራፋዊ ዶብ ኣለዎ። መንነት ጂኦግራፋዊ ዶብ የብሉን። ማእገር ዜግነት ሕጊ ወይ ፖለቲካ እዩ። ማእገር መንነት ናይ ተፈጥሮና ባህርያታት እዮም። ዜግነት ዝምድና ውልቀ ሰብን ሃገርን እዩ። መንነት ዝምድና ስጋ ወይ ሰንሰለት ወለዶ እዩ። ንሓደ ሕብረተሰብ ሓደ መንነት ኣለዎ ክትብሎ እንተኮይንካ እዞም ዝስዕቡ ምዘማል እዩ። ቁፅሪ ሓደ ወለዶ ምዝህልዎ ንመንነት ዘቁሙ ሰንሰለት ወለዶ ስድራ ቤት ዓሌት ወይ እንዳ ቀቢላ ወይ ነገድ እዮም። ጂኦግራፋዊ ዶብ ዝሰገረ ወለዶ እንተለካ ዝምድና ስጋ ካይብተኽ ማለት ኣይኮነን። ስለዚ ጂኦግራፋዊ ዶብ ኣብ መንነት ዘይሰርሕ። ቁፅሪ 2 እቲ ሕብረተሰብ ሓደ ባህሊ ክህልዎ ኣለዎ። መዘኻኸሪ ዝተፈላለየ ልምዲ ስለ ዘለካ ዝተፈላለየ ባህሊ ኣለካ ማለት ኣይኮነን። ቁፅሪ 3 እቲ ሕብረተሰብ ሓደ ቋንቋ ክህልዎ ኣለዎ። ምናልባት ለሃጃኻ ስለ ዝተፈላለየ ቋንቋ ኣለካ ማለት ኣይኮነን። ቁፅሪ 4 እቲ ሕብረተሰብ ሓደ ሃይማኖት ክህልዎ ኣለዎ። ክርስቲያን እንተኮይንካ ኣብ መንነት ኦርቶዶክስ ካቶሊክ ከኒሻ ወዘተ ኣይፈለካን እዩ። ጥራሕ ሰዓብ ክርስቶስ ኩን። ኣብ ሙስሊም እውን ሱኒ ሸዓ ወዘተ ኣይፈላለን እዩ። ጥራሕ ኣብ ሓንቲ ቁርኣን እመን። ቁፅሪ 5 እቲ ሕብረተሰብ ተመሳሳሊ ሕብሪ ቆርበት ክህልዎ ኣለዎ። ኣብ ማሕበራዊ መንነት ሕብሪ ቆርበት እምበር መልክዕ መምዘኒ ኣይኮነን። ሓበሻ ዲኻ ወዲ ኢኻ እንተዘይኮይኑ ቀይሕን ከደራይን ጸሊምን መልክዕ እምበር ሕብሪ ቆርበት ኣይኮነን። ሓንቲ ስድራ ከይተረፈት ነዚ መልክዕ ክተማልኦ ትኽእል እያ። ቁፅሪ 6 ናይዞም ዝተዘርዘሩ 5 ሓሳባት ዘመሳስሎም ሓበራዊ ክብረታት እውን ከም ወሰኽታ መለለይ ናይ ሓደ መንነት ዘለዎ ሕብረተሰብ እዮም። ኣብነት ታሪክ፣ ቅርሲ፣ ፊደላት፣ ዓውደ ዋርሕን ካልኦትን ክኾኑ ይኽእሉ። ነዞም 6 ዘማልአ ሕብረተሰብ ብዘየገድስ ፖለቲካ ኮነ ጂኦግራፋዊ ዶብ ሓደ መንነት እዩ ዘለዎ። እዞም ናይ ተፈጥሮ ባህርያታት ናይ መንነት ኣዝዮም ተነቀፍትን ኣገደስትን እዮም። ኣብ ታሪክ ዓለም እቶም ዝዓበዩ ዝተፈጸሙ ጆኖሳይድ ወይ ጽንተት ኣብ ማሕበራዊ መንነት ወይ ካብ ኣካል ማሕበራዊ መንነት ተመርኪሶም እዮም ዝፍጸሙ። ዋላ ዓሌትነት ኮነ ኣድልዎ ኣብ ማሕበራዊ መንነት ወይ ካብ ኣካላት ማሕበራዊ መንነት ተመርኪሶም እዮም ዝፍጸሙ። ሓደ ወዲ ዜጋኻ ክነሱ ንዓኻ ኣጓንዩ
ንወዲ ሃይማኖቱ ኮነ ቋንቋኡ ኣብ መክሰብ ዘለዎ ነገር ከቀድም ኣጓኒፉካ ክኸውን ይኽእል እዩ። መሰረት ጊላን ጎይታን ማሕበረሰባት ምንጩ ማሕበራዊ መንነት ወይ ካብ ኣካል ማሕበራዊ መንነት እዩ። እዚ ናይ መንነት መግለጺ ኣዝዩ ሓፂር ብምዃኑ ዝያዳ ዓሚቕ ኣፍልጦ ክህልወና ምስ እንደሊ ኣብዛ ቻነል ኣብ መንነት ዝብል ኣርእስቲ ኣቲና ንስምዓዮ። ንሓደ ሰብ ወዲ መንነቱ ዶ ቐርቦ ዋላስ ወዲ ሃገሩ ወይ ዜግነቱ? ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ንሓደ ሰብ ወዲ መንነቱ ዶ ቐርቦ ዋላስ ወዲ ሃገሩ ወይ ዜግነቱ? ነዚ ኣርእስቲ ንሓደ በዓል ሓዳር ንኣብ መንጎ ሓዳሩን ኣሕዋቱን ዘሎ ዝምድና ብምንጽጻር ከሰንዮ እየ። በዓልቲ ቤትካ ዜግነትካ እያ። ምስ በዓልቲ ቤትካ እተፍርዮም ቆልዑን ሃፍትን ዘጋጥመኩም ረሃዋን ሽግራትን ሓድሕድኩም ትጠቓቕዕሉን ይቕረ ትበሃሉሉን ኣጋጣሚታት ወሲኽካ ብሓፈሻ ሓዳርካ ከም ሃገርካ ቅረጾ። ሓዳርኩም ተሃንጽዎን ትዕንውዎን ንስኹም ኢኹም። ምስ በዓልቲ ቤትካ ቃል ኪዳን ምስ ኣሰርካ ክልተ ሰብ ክነስኹም ብመሰረት ቃል ኣምላኽ ሓደ ምዃንኩም ኣሚንካ ኢኻ ብሓደ ትቑረን። ኣብ ሓንቲ ሃገር ሚልዮናት ክነስኻ ብስምስና ሓሳብ ናይ ሃገር ሓደ ምዃንካ ኣሚንካ ኢኻ ኣብ ሓንቲ ሃገር ብሓደ ትቑረን። ብመንግስቲ ተማእኺልካ ትምራሕ። እዞም ሚልዮናት ናይ ሓንቲ ሃገር ህዝቢ ብዙሕነት ናይ ብሔር ክህልወካ ይኽእል እዩ። እንተኾነ ሓቢርካ ትሰርሖ ታሪኽ ብሓባርዮም ዘኽርዖኻን ዘሕፍሩኻን። ንክብርታት እቲ ሃገር ዓለም ብስም ሃገርካ እያ ትጽውዖ። እቲ መጸውዒ ንኹላትካ እዩ ዝውክል። ሃገርካ ተሃፍትም ትድከ እቲ ናብራ ንኹላትካ ይጸልወካ። ዘሎ ፖለቲካዊ ሽግራት ንኹሉ ዜጋ እዩ ዝልክሞ። በንጻሩ ሃገርካ ፍትሒ እንተለዋ ንኹሉ ዜጋኻ እዩ ዝርህቦ። ኣብ መንጎ ሕብረተሰብ ናይቲ ሃገር ብመንነት፣ ብብሔር፣ ቀቢላ፣ ሃይማኖት ሓድሕዳዊ ግጭታት ከጋጥም ይኽእል እዩ። ኣብ መወዳእታ ነዚ ግጭት ክልተ ምርጫ ህልዎ። ብዕርቂ ናብ ሰላማዊ ህይወቱ ይምለስ ወይ ተፈንጭሉ ኮነ ተፈናጭሉ ነናቱ ሃገር ከመሓድር ይጅምር። እቶም ብስም ስነ ሓሳብ ሃገር ሓደ ዝነበሩ ሓድሽ ቅርፂ ዘለዎ ደቂ ዜጋ ኮነ ዜግነት ይህልዎም። እዚ ኩሉ ኣጋጣሚታት ሃገር ኣብቲ ምስ በዓልቲ ቤትካ ትምስርቱ ሓዳርካ ዘጋጥም እዩ። እቲ ታሪኽ ኮነ ክብርታት ናይ ሓንቲ ሃገር ተሕልፎም መገድን ተፍርዮም ቆልዑን ክኾኑ ይኽእሉ። ጠባይካ፣ መንፋዕትኻ፣ ዘለካ ዝምድናኻ ምስ ከባቢኻ ንቤትካ ብማዕረ ይጸልዋ። ሓንቲ ባኒ ድኻ ክትበልዕ ክተቃይሕ ቁጠባ ገዛኻ ንኹልኻ ብሓደ እያ ትጸልወካ። ብካብ ውሽጥኻ ዝነቐለ ስድራኻ ኮነ ዓርከ መሓዛ ዝተበገሰ ግጭት ኣብ መንጎኻ ክልዓል ይኽእል እዩ። እዚ ግጭት እውን ክልተ ዕጫ ይህልዎ። ተዓሪቕካ ናብ ሓዳርካ ትምለስ ወይ ተፈላለኻ ሓድሽ በዓል ቤት ኮነ በዓልቲ ቤት ትሕዝ። ነናትካ ሓድሽ ህይወት ትጅምር። ንሓዳሽ በዓልቲ ቤትካ ሓድሽ ዜግነት ንበላ። ስለዚ ዜግነት ከም በዓልቲ ቤትካ እዩ። ምስ በዓልቲ ቤትካ ስኒት ዝዓሰሎ ፍቅሪ እንተለካ ተባሪኽካ። ምስ በዓልቲ ቤትካ ናይ ሓዳር ፍጻሜታት ትፍጽም። ምስ ወዲ ዜጋኻ ወይ ወዲ ዜግነትካ ኮንካ ፍጻሜታት ሃገር ትፍጽም። ንመንነት ብኣሕዋት ክንምስሎ ኢና። ወለድኻ ኣብ ትሕቲ ፈጣሪ ሓቢሮም ንዓኻን ንኣሕዋትካን ዝፈጠሩ ሰባት እዮም። ሓፍትኻን ሓውካን ኣብ ዝሃለዉ ሃልዮም ርክብካ ብተፈጥሮ ብምዃኑ ፍተዎም ጽልኣዮም ስጋኻ እዮም፣ ኣሕዋትካ እዮም። ደቅኹምን ይፋለጡ ኣይፋለጡ
ይፋቀሩ ይተፋነኑ ሓደ ስጋ እዮም ሓደ ዓሌት እዮም ምንጭ ማሕበራዊ መንነትካ ካብ መፈጠርካን ባህርያቶምን እዩ ክትውለድ ከለኻ ምስ ኣሕዋትካ ነቲ ማሕበራዊ መንነትካ ካብ ወለድኻ ኢኻ ትወርሶ ቤተሰብ ባህሊ ሃይማኖት ቋንቋ ሕብሪ ቆርበት ወዘተ ኩሎም ነዚኦም ኣማሊኦም ዝተወልዱ ህፃውንቲ ከም ናትካ ማሕበራዊ መንነት እዩ ዘለዎም ሓደ ኢኹም ካብ ስድራኻ ይኹኑ ካብ ካልኦት መንነት ግኡዝ ነገር ወይ ዝጭበጥ ኣይኮነን ብስነ ሓሳብ ዝተማእኸለ ቃል እዩ ብዛዕባ እቲ ሓሳብ ዝኾነ መንነት ኢና ከዓ ንዛረብ ዘለና እዚ ሕጂ ወዲ ሓውቦኻ ዘሎ መጻኢ ሓረጉ እናበዝሐ ምስ ከደ ዓሌት ሓሊፉ ነገድ ከም ዝበፅሕ ሩዲ እዩ እታ ተራኽበኩም ዝምድና ናይ ስጋ ክሳብ ዝረቐቐት ትርቃቕ ናይ ክልቲኹም ዳሕር ወይ ሓረግ ወለዶኹም ክሳብ ሓደ ሃይማኖት ባህሊ ቋንቋን ሕብሪ ቆርበትን ዘለዎ ኣይትብተኽን እያ ንነብስኻ ካብቶም ዳሕሮት ወለዶሞ ሕሰባ ምስቶም ነዚ ዘማልኡ ሓደ ማሕበራዊ መንነት እዩ ዝህልወካ እዚ ኣብ መንነት ዝብል ኣርእስቲ ብኣብነት ተሰንዩ ስለ ዘሎ ኣብኡ ንስማዓዮ ኣሕዋትካ ሓሓዳሮም ምስ ፈለዩ ነናትካ ሃገር ከም ዘለካ እዩ እንተትስጋ ኣብ ቦቦቱ እዩ ኣብ ጉዕዞ ህይወት ናይ ኩላትካ ደሃይ ንክትጋባበር ናይ ተፈጥሮ ሕልናዊ ግዴታ እዩ እንተኾነ ንሓዳር ኣሕዋትካ ማዕረ ሓዳርካ ኣቓልቦ ሂብካ ረሃስካ እንደምካን ክትከፍለሉ ኣይትኽእልን ኢኻ ንሶም እውን ሓዎም ስለ ዝኾንካ ማዕረ ሓዳሮም ኣይሰርዑኻን እዮም በንጻሩ ምስ በዓልቲ ቤትካ ክትፋታሕ ትኽእል ኢኻ እቲ ምስ በዓልቲ ቤትካ ኣብ ሓዳር ከለኻ ዘፍረኻዮም ደቅን ታሪኽን ቁጠባን ግን ናትካን ናታን እዮም ኣብ ሃገር እውን ከምኡ እቲ ሓንቲ ሃገር ዝነበረት እንተተፈንጭላ እቲ ምስ ካልኦት ሕብረተሰባት ይኹን ብሄራት ሓቢርካ ዘፍረኻዮ ታሪኽን ካልእን ናይ ኩላትካ እዩ ኣሕዋትካ ፍተዎም ጽልኣዮም ኣብ ዝኾነ እዋንን ኣብ ዝሃለዉ ይሃልውን ኣሕዋትካ እዮም ንበዓልቲ ቤትካ ኣሕዋት ከም ዘለዋ ምዝካር እውን ኣገዳሲ እዩ እንተኾነ ዋላ እኳ ግቡእ ይኹን ምስ ኣሕዋትካ ኣይትጓራፈጥን ማለት ኣይኮነን ብውርሻ ድዩ ብኻልእ ሕልፍ ኢሉ ገልታዕታ ከም ዘጋጥም ሩዲ እዩ ስለዚ ኣሕዋትካ መንነትካ እዮም ማሕበራዊ መንነት መበቆሎም ሓንቲ ማህፀን ኮይና ክሳብ ማሕበራዊ ዶብ ናይ ማሕበራዊ መንነት ዘሎ ደረት እዩ ብሕጊ ስነ ማሕበራዊ ከምቲ ሓደ ዘኽታ ምስ ሓንቲ ስድራ ርዒሙ ከም ኣባላ ዝሕሰብ ሓደ ዝሳጎመ ጉጅለ ህዝቢ እውን ነቲ ኣብኡ ዝፀንሖ ማሕበራዊ መንነት ምስ ዝመስል እውን ከም ወዲ መንነቶም ይዝረዓም ካብዚ ክንሪኦ ፀናሕና ምስ በዓልቲ ቤትካ ብሓደ ክሳብ ዘለኻ ወይ ዘይተፋትሕኻ በዓልቲ ቤትካ እያ ዋላ እናተናቆትካ በዓልቲ ቤትካ እያ ምስ ካልእ ብሄር ዘለዎም ደቂ ሃገርካ ኣብ ሓደ ክሳብ ዘለኻ ዝተፈጥረ ይፈጠር ሓደ ዜግነት እዩ ዘለካ ለማዕኻ ሓረርካ ኣብ ክልቲኡ ብሓደ ክሳብ ዘለኻ ሓደ እዩ ዕጫኻ ኣሕዋትካ ቅድሚ ምምርዓውካ ኮነ ድሕሪ ምምርዓውካ ኣብ ዝኾነ ህሞትን ራሕቕን ኣሕዋትካ እዮም ናይ በይኖም ሓዳር ዋላ ይሃልዎም ኣብ ሓዳርካ ከለኻ ኣሕዋት ኢኻ መቸም ንኹላትካ ኣሕዋት ሓዳርካ ከም ዝቐርበካ ኣብ ምልክት ሕቶ ዝኣቱ ይኮነን ነንሓዳርካ ምዕባይን ምምዕራግን ኢኻ ትፅዕር ኣብ ስዊዝ 4 ብሄራት ኣለዋ እቲ ፍሬንች ብሄር ዘለዎ ሕብረተሰብ ቅድሚ ነታ ናይ ኣሕዋቱ ዝኾነት ሃገር ፈረንሳ ብዛዕባ ስዊዝ እዩ ዝሓስብ እቶም ዝተረፉ ሰለስተ እውን ኣቐዲሞም ከምኡ ብዛዕባ ስዊዝ እዮም ዝሓስቡ ምክንያቱ ስዊዝ እያ ሓዳሮም እዞም ብሄረ ፈረንሳውያን ዝበልናዮም ድሕሪ ደቂ ዜግነቶም ዝኾኑ ስዊዘርላንዳውያን ንፈረንሳውያን ሕብረተሰብ ልዕሊ ማንም ካልእ ሕብረተሰብ ከም ዝፈትውዎም ሩዲ እዩ ምክንያቱ ኣሕዋቶም እዮም ምናልባት በዓልቲ ቤትካ ኣሕዋትካ ይቐርቡካ ኢሎም እንተዝሓትኹም እንታይ መመለስኩም ኣስዒቦም
ንበዓልቲ ቤትኩም እንተትፈትሕዋኸ መን ይቐርበኩም ክብልኹም ይኽእሉ እዮም። በዓልቲ ቤትካ መናብርትኻ እያ፣ ኣደ ደቅኻ እያ። ናይ ጉዕዞኹም ኣጋጣሚታትን ፍጻሜታትን ናይ ክልተኹም እዮም። ናይ ምፍታሕ ተኽእሎ እውን ኣሎ። እንተኾነ ሓድሽ ሓዳር ንኽትምስርት ዘሎ ተኽእሎ ዳርጋ ርዱእ እዩ። ምስ ኣሕዋትካ ካብ ሓንቲ ማህፀን ኢኹም ወፂኹም። ወለድኻ ምኽንያት ንስኻ እዮም። ዘርኦም ኢኻ። ከምቲ ወለድኻ ወላዲ ኢኻ። ከምቲ ንደቅኻ ተፍቅሮም እዮም ዘፍቁርኻ። ምስ ኣሕዋትካ ብሓንቲ ዓይኒ እዮም ጥሙትኻ። ተፋቒርካ እምበር ተፋጢጥካ ክርእኻ ፈጺሞም እዮም ዘይብህግዎ። ምናልባት ዳርጋ ኩሉ ሰብ ዝያዳ ኣሕዋቱ በዓልቲ ቤቱ ከም ዝፈቱ ወይ ከም ዝመርጽ ርዱእ እዩ። እዚ ማለት ግን ኣብ ልዕሊ ኣሕዋቱ ሕማቕ ይሓስብ ወይ ኣይፈትዎምን ማለት ኣይኮነን። ፀፅቡቕ እዩ ዝምነየሎም፣ ልዕሊ ጓና ከዓ ይቐርብዎን ይሓልየሎምን። ምናልባት ውሽማ እንተለትካ ኸዶ ትብሉ ኣለኹም። ውሽማኻ ብፌደሬሽን ወይ ኮንፌደሬሽን ዝለገበትካ ግዝኣት ወይ ሃገር ጌርካ ሕሰባ። ከም ዲክታቶር መላኺ በዓል ቤት ወይ መላኺት በዓልቲ ቤት እውን ኣይሰኣኑን እዮም። ተዛረብቲ ትግርኛ ናይ ኤርትራን ኢትዮጵያ ክልል ትግራይን ኣሕዋት ዲና። በዛ ኣቐዲምና ክንሪኦ ፀናሕና መሰረት ወይ ሱር ናይ ሓደ መንነት ክሳብ ዘማልእኻ ኣሕዋት ኢኻ። ነቲ ንመንነት ዘማልኡ ሓሳባት ወለዶ፣ ባህሊ፣ ቋንቋ፣ ሃይማኖት፣ ሕብሪ ቆርበትን ክብርታቶምን እዮም። በዚ መምዘኒ እዚ ተዛራቢ ትግርኛ ክልተ ጉጅለ ኮይኑ እዩ ክፀንሐና። እቲ ምኽንያት ክልተ ዝተፈላለየ ሃይማኖት ክርስትያንን ሙስሊምን ስለ ዘለዎ። እቶም ኣብ ክልቲኡ ኤርትራን ኢትዮጵያ ክልል ትግራይን ዝርከቡ ጀበርቲ ኣሕዋት እዮም። ብስጋ ሓደ ህዝቢ እዮም። ሓደ እዩ መንነቶም። እቶም ዝተረፉ ተዛረብቲ ትግርኛ ክርስትያን ሓደ ኢና፣ ኣሕዋት ኢና፣ ሓደ እዩ መንነትና፣ ብስጋ ሓደ ህዝቢ ኢና። እንተኾነ ፍንጫሕ መሰንገልካ በዓልቲ ቤት ከም ዘላትካ ዘይምርሳዕ ኣገዳሲ እዩ። ምስ ኣሕዋትካ ኣዴኻ ካብ ሓንቲ ማህፀና እያ ኣብ ትሕቲ ፈጣሪ ፈጢራትካ። በዓልቲ ቤትካ እውን ፍንጫሕ መሰንገልካ እያ። ናትካ ኣካል ምዃና ፈጣሪ ብቓሉ ኣረጋጊፅላ እዩ። ስለዚያ ልዕሊ ኣሕዋትና በዓልቲ ቤትና ትቐርበና። ስለ ዝቐርበትካ ግን ምስ ኣሕዋትካ ትጓነ ማለት ኣይኮነን። ምስ ኩሎም ብፍቕሪ ክትጓዓዝ ክንደይ ጥዑም ምዃኑ ኣይጠፍኣኩም። እቶም ካልኦት ሕብረተሰብ ኤርትራ እውን ከምቲ ተዛራቢ ትግርኛ በብመዳዮም ሓዉ ዝኾነ ህዝቢ ከም ዘለዎም ዘይምርሳዕ። ንበዓልቲ ቤትካ እውን ከምቲ ኣሕዋት ዘለዉኻ ኣሕዋት ኣለውዋ እዮም። በዓልቲ ቤትካ ምስ ስድራኻ ወይ ኣሕዋትካ ከይትራኸብ ከይትፋቐር ትብለካ እንተኾይና እንታይ ምገበርካ? ስድራኻ ብዘይተበጉሰኻ ንቃል ኪዳን ዝኣሰርካላ በዓልቲ ቤትካ ፍትሓያ እንተዝብሉኻ ኸ እንታይ ምገበርካ? ኣብ ሕምቀትካን መንፋዓትኻን እዩ ዝምርኮስ። እቲ ዝበለጸ ንኹሎም ዘይትኸስረሉ ሜላ እንተተረኺቡ እዩ። ንኹሎም እተፋቕረሉ ሜላ እንተለካ እዩ። ምኽንያቱ ንበዓልቲ ቤትካ ንስኹን ከምቲ ምስ ስድራይ ከይትራኸብ ዝበልክኒ ምስ ስድራኺ ከይትራኸብ እንተልካያ ደም ዘይብላ ኮይኑ ሕራይ ምስ ስድራይ ይራኸብን እየ ኣይመሓዞን እየ ኢላ ማኖ ከይተትሕዘካ። እቲ ወዲ ዜግነትካ እውን ከም በዓልቲ ቤትካ ማኖ ኣትሒዙ ከይፈላለየካ። ጥበበኛታት ምዃን ከድልየና እዩ። ከምቲ ኣብ ኳና ዘሎ ክተውርድስ ኣብ ትሽትሻ ዘሎ ኣውዲቓቶ ከይንገብሮ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።